Hello, Pon family. This is Danait. Stay cool with me. ሎማዓንቲ ልመጻእክዎ ለለ ብዛዕባ types of sentence ይኮን። ቅድሚ ላብዚ types of sentence ምምጻእና ግን ቻናል እዚ ላይክ፣ ሰብስክራይብ እና ኮመንት ምግባር ከይትርስዑ። So ሎማዓንቲ ንመጽእ ተለና ላብ types of sentence ማለት፣ types of ማለት ዓይነታት ማለት እዩ። ዓይነታት ሙሉእ ሓሳብ፣ ሙሉእ ሓሳብ ዓይነታት ሓሙሽተ እኒአና። The first one is ሓተታዊ ሙሉእ ሓሳብ፣ ጥያቄያዊ ሙሉእ ሓሳብ፣ ትእዛዛዊ ሙሉእ ሓሳብ፣ ኣጋንናዊ ሙሉእ ሓሳብ እና ብኩነታታዊ ሙሉእ ሓሳብ ይበሃሉ። እዞም ሓሙሽተ ክንርኢ ኢና። ሰናይ ጻንሒት። So ላብዚ first sentence ንመጽእ ተለና declarative ይበሃል። Declarative sentence. A sentence makes a statement and ends with a period. This means እዚ ሰንተንስ እዚ ስቴትመንቱ ኮምፕሊት ዝኾነ እዩ ማለት እዩ። ወይ ለለ ዝተማልአ ሙሉእ ሓሳብ እዩ። ጥያቄያዊ ገለ ለይኮነስ ዝተማልአ ኩሉ ኢንፎርሜሽን ኮምፕሊት ዘለዎ ሙሉእ ሓሳብ እዩ ማለት እዩ። It ends with a period ማለት ለለ ብዶት እዩ ዝውድእ። ጀስት ሙሉእ ሓሳብ ምዃኑ መፍለጢ ብዶት ንውድእ ኣለና ንጥቀም ከለና። Declarative sentence ንጥቀም ከለና ሙሉእ ሓሳብና ወዲና ካብኡ ብዶት ኢና ንውድእ ማለት እዩ። እና ላብዚ ኤግዛምፕል ንመጽእ ተለና፣ the first example is I am clever student. I am clever student ተይለ ኣነ ጎበዝ ተምሃሪት እየ ማለት እዩ። ወይ ለለ I am clever student ተይሉ ዝኾነ ወዲ ኣነ ጎበዝ ተምሃራ እየ ማለት እዩ። I am ዋንነት ኣነ ምዃነ ይገልጸለይ ኣሎ። Clever student ማለት ጎበዝ ተምሃሪ ማለት እዩ። So I am clever student ክብል ተለኹ ዝተማልአ ሙሉእ ሓሳብ ሂበ እኒአኹ ወይ ተናጊረ እኒአኹ፣ ኣነ ጉብዝናይ ገሊጸ እኒአኹ ማለት እዩ። So I am clever student ክብል ተለኹ declarative sentence ተጠቒመ እኒአኹ ማለት እዩ። So ኣብ መጨረሻ እንታይ ይጥቀም ኣለኹ? ዶት ይጥቀም ኣለኹ or full stop ይጥቀም ኣለኹ ማለት እዩ። And the second one is the sun rises in the east. The sun rises in the east. ፀሓይ ብምብራቕ ትወፅእ። ፀሓይ ብምብራቕ ትወፅእ። ፀሓይ ብምንታይ ትወፅእ ዝብል ጥያቄ ይምልሰልና ኣሎ። ፀሓይ ብምብራቕ ከም ትወፅእ ይምልሰልና ኣሎ ማለት እዩ። So ፀሓይ ብምብራቕ ትወፅእ ዝብል full information ሒዙልና መፂኡ እኒኦ። ኣብ መጨረሻ ካብኡ full stop ንጥቀም ኣለና ማለት እዩ። So this is declarative sentence. The second one is interrogative sentence. Interrogative sentence ማለት ለለ ጥያቄያዊ ማለት እዩ። መጠይቕ or ጥያቄያዊ፣ ንሰብ ክንጥይቕ ተለና እንገብሮ ምልልስ interrogative sentence ይበሃል። A sentence asks a question. It usually begins with WH words and ends with a question mark. This means ዞዝ ኣለና ኣሎ። A sentence asks a question. ጥያቄ ክንጥይቕ ከለና or ብጥያቄያዊ መልክዕ እንገብሮ ሰንተንስ or ሙሉእ ሓሳብ ማለት እዩ። It usually መብዛሕትኡ ግዜ ለለ begin ማለት ዝጅምሮ ማለት እዩ። ክጅምር ተሎ with WH questions or WH words፣ እዞም what፣ where፣ when፣ how፣ what ዝብሉ ኣጠቓሊሉ ይጥይቕ ማለት እዩ። ብዞም ጥያቄ እሶም ጀሚሩ። Sometimes ለለ እዚ ጥይቖ ብ did or do እዞም እዚኦም ተጠቒምና ለ ክንጥይቕ ንኽእል ኢና sometimes, but sometimes, most of the time, usually ግን ብ WH questions ዝጅምር ጥያቄ ይጥይቐልና ኣሎ and ends with a question mark. Question mark ማለት ኣብ መጨረሻ ጥያቄና ጠይቕና እንጥቀሞ ማርክ ማለት እዩ። እዛ እዚኣ ትርእይዋ ኣለኹም question mark እያ ማለት እዩ። እዚኣ ናይ ጥያቄ ምልክት ማለት እያ። ናይ ጥያቄ ምልክት or ለለ question mark ንብላ። So ላብዚ ኤግዛምፕል ንመጽእ ተለና፣ the first example is what's your name? What's your name? ዝኾነ ሰብ ንፋለጦ ተደሊና ሽምካ መን እዩ ኢልና ንጥይቆ ተለና interrogative sentence ተጠቒምና እኒና ማለት እዩ። So what's your name ንብሎ ተለና ሽምካ መን እዩ ወይ ለለ what's your name ተልናያ ሽምኺ መን እዩ ማለት እዩ። So ኣብ መጨረሻ እንታይ ተጠቒምና እኒና? Question mark ተጠቒምና እኒና። And the second one is ብ did or do እንድሕር ንጥቀም ደሊና did ተጠቒምና፣ did you eat your breakfast? ቁርስኻ በሊዕኻ ዶ? Did you eat your breakfast ኢልና ሰብ ወይ ንብሎ ተኾይና ቁርስኻ በሊዕኻ ዶ ኢልና ንጥይቆ ኣለና ማለት እዩ። ኣብ መጨረሻ እንታይ ንጥቀም? ከም ዝተለመደ question mark ንጥቀም ኣለና ማለት እዩ። Did you eat your breakfast? Did you eat your dinner? Did you eat your lunch? ከምኡ ላበልና ንጥይቕ ኣለና ማለት እዩ። But ኣብዚ did እና do the same ዝኾነ እንትን እኒአዎም፣ the same ዝኾነ ኣጠያይቓ እኒአዎም። But did ተጠቒምና specific time ዙ ሰዓትስ መዓዘ ሰዓት ከም ዝበልዐ ስፔሲፊክ ታይሙ ንጥይቆ ኣለና ንሰብ ማለት እዩ። Do you eat your breakfast ተይለዮ ግን ቁርስኻስ በሊዕኻ ዶ ማለት እዩ። መዓዝ ታይም ምዃኑ ኣይገልፀልናይ፣ ግን ከም ሃቢት ከም ተለምዶ ንጥቀሞ ጥያቄ do you eat your breakfast ንብል ኣለና ማለት እዩ። And the third one is imperative sentence. Imperative sentence is a sentence gives a command or offer advice እዩ። So sentence gives a command ማለት፣ ኮማንድ ማለት ትእዛዝ ማለት እዩ። ትእዛዝ ክንህብ ተለና ንሰብ ዝኾነ ነገር ግበሮ፣ ከምዚ ከምዚ ግበር ንብል ተለና፣ ወይ offer advice፣ ኣድቫይስ ለለ ክንህብ ተለና፣ ክንእዝዞም ተለና እንጥቀሞ ኢምፐራቲቭ ሰነንስ ይበሃል። ኢምፐራቲቭ ሰነንስ ማለት ትእዛዛዊ ማለት እዩ። ትእዛዛዊ ሙሉእ ሓሳብ ማለት እዩ። So ኣብዚ ኤግዛምፕል መፅእ ተለና ትእዛዛዊ ክንእዝዝ ተለና ንሰብ ዝበርዕ ፀዮም፣ ቢሮ ኣቐብለኒ፣ ከምዚ ግበር ላልና ንእዝዝ ተለና ንሰብ ኢምፐራቲቭ ሰነንስ ንጥቀም ኣለና ወይ ትእዛዛዊ ሙሉእ ሓሳብ ንጥቀም ኣለና ማለት እዩ። So ትእዛዛዊ ተጠቒምና ኤግዛምፕል ንርኢ ተለና the first one is close the door, close the door፣ ዝበሪ ዕፀዮ ኢልና ንእዝዝ ኣለና ማለት እዩ። ደቅና ክኾን ይኽእል፣ ኣሕዋትና ኣብ ቀረባ ዘሎ ዝበሪ ዕፀዮ ንብል ተለና ትእዛዛዊ ሙሉእ ሓሳብ ተጠቒምና እኒና ማለት እዩ። ዝበሪ ልክዕ ዓፅዮ ንእዝዞ ኣለና፣ ኮማንድ ንቦ ኣለና ማለት እዩ። So close the door ማለት ዝበሪ ዕፀዮ ማለት እዩ። እና እዚ ካልኣይ ለለ please sit down, please sit down፣ በይዛኻ ኮፍ በል፣ በይዛኻ ኣዕርፍ፣ ኮፍ በል ኢልና ንእዝዞ ኣለና። ጀስት ከም ኣድቫይስ ኮይኑስ ኮፍ ክንብል ኣድቫይስ ንገብሮ ኣለና፣ ልክዕ ዕርፍ ማለት እዩ። ግን ደሞ ለለ እንታይ ተጠቒምና እዩ? ኢምፐራቲቭ፣ ትእዛዛዊ እዩ። ትእዛዝ ዝሃብናስ ግን ልኡ ንጠቅም ነገር ኮፍ በል፣ በይዛኻ ኮፍ በል ኢልና ንነግሮ ኣለና ማለት እዩ። ኮፍ ልክብልስ ኮማንድ ትእዛዝ ንቦ ኣለና ምስ ኣድቫይስ ጌርና ማለት እዩ። So this is imperative sentence። እዚ ተጠቒምኩም ክትእዝዙ ትኽእሉ ኢኹም ማለት እዩ። እና ራብዓይ ፎርዝ ለሎ exclamatory። Exclamatory sentence ማለት ለለ ኣጋንናዊ ማለት እዩ። Strong feeling, strong emotion ዝገልፀልና ማለት እዩ። ኣጋንናዊ ንብል ተለና ዝኾነ ነገር ደስታ ተነይሩ ኣጋንን ኣቢልና ንገልፅ ተለና ማለት እዩ። ወይ ለለ ዝኾነ መደንገፂ ተሪእናስ ዋው ኢልና ንገልፀሉ ኣገላልፃ ኣጋንናዊ or exclamatory ይበሃል ማለት እዩ። A sentence expresses a strong feeling፣ ጠንካራ ዝኾነ ፊሊንግ ወይ ለለ ኢሞሽን ማለት እዩ። Or excitement feeling ወይ ለለ እዚ ዝስምዐና ስምዒት ማለት እዩ ይገልፀልና። So example ንርኢ ተለና ናይ exclamatory the first one is what a beautiful day, what a beautiful day እና ተደኒቕና ኒና፣ ዓይነት ደስ ዝብል መዓልቲ እዩ ኢልና ኣጋኒንናዮ ኒና። So ኣጋንናዊ ተጠቒምና ንኣጋንኖ ምልክት ኣብዚኛ እዚኣ ንጥቀም ማለት እዩ። Exclamatory what a beautiful day or wow ኢልና oh shit እዞም ነገራት እዚኦም ተጠቒምና ንኣጋንና ምልክት or ና exclamatory exclamation mark ንጥቀም ኣለና ማለት እዩ። እዛ ውዝኒያ ምልክት ንጥቀም ኣለና። The second one is oh ኢልና፣ oh ኢልና ተደኒቕና ኒና፣ ስትሮንግ ዝኾነ ኢሞሽን፣ ስትሮንግ ዝኾነ ፊሊንግ ኣርኢና ኒና። Oh ኢልና እንታይ ኢና ንጥቀም? እዛ ማርክ እዚኣ ማለት እዩ። I can't believe it፣ ክኣምኖ ኣይኽእል፣ oh ክኣምኖ ኣይኽእል ኢና ንብል ኣለና። Oh, I can't believe it ማለት oh ክእመን ኣይከኣል or ክኣምኖ ኣይኽእል ማለት እዩ። So ኣብ መጨረሻ እንታይ ንጥቀም ኣለና? እዛ ምልክት እዚኣ ተጠቒምና exclamatory ፊሊንግና ንገልፅ ኣለና ማለት እዩ። ሓምሻይ እና ናብ መጨረሻ ላስት ለለ conditional sentence እዩ። Conditional sentence ማለት ብኩነታት ዝግለፅ ሰንተንስ or ብኩነታት ዝግለፅ ሙሉእ ሓሳብ ማለት እዩ። ብኩነታት ንብል ተለና ኸዚ ሎማዓንቲ ማይ ክወቅዕ እንተኮይኑ ኣብ ገዛ ክፀንሕ እየ፣ ድሕሪ ወቃዕ ግን ክኸድ እየ። እዚ ንብል ተደሊና ለለ መብዛሕትኡ ግዜ if እና unless ኢና ንጥቀም። Conditional sentence is a sentence describes a situation that depends on a condition. ዲፐንድ ዝገበረ or focus ዝገበረ ኣብ ኮንዲሽን እዩ፣ ኣብዚ ኩነታት እዩ ዲፐንድ ዝገብር። It often use if or unless. It depends on condition. It often use if or unless. If ወይ ለለ unless ተጠቒምና ኢና ንገልፆ። If እና unless ኣፈላላዮም ለለ if ተተጠቒምና ፖዚቲቭ ዝኾኑ ነገራት እዩ። እርግጠኛ ኣይኮንናን ሎሚ ወይ ለለ ከጋጥሙ ይኽእሉ እዮም ወይ ልክኾኑ ይኽእሉ እዮም። Unless ንጥቀሞ ለለ only in negative thing ብቻ ኢና። ኣብ ኔጌቲቭ ኣሉታ ዝኾኑ ነገራት ብቻ ኢና ንጥቀመሉ unless። So ላብዚ ኤግዛምፕል ንመፅእ ተለና the first example is if ተጠቒምና ኢና ንሰርሕ። If it rain, we will stay inside. እንድሕር ዝናብ ወቂዑ፣ rain ማለት ዝናብ ማለት እዩ። So if it rains, we will stay inside ማለት እንድሕር ዝናብ ወቂዑ ኣብ ገዛ ንፀንሕ ኢና or ኣብ ውሽጢ ንፀንሕ ኢና ማለት እዩ። So እንታይ ይገልፀልና ኣሎ if ኣብዚ? ተወቂዑ ኮንዲሽኑ ማለት እዩ። እንድሕር ወቂዑ ክፀንሑ እዮም፣ እንድሕር ለይወቅዐ ለለ ንኸድ ኢና ማለት እዩ or ንወፅእ ኢና ማለት እዩ። So conditional if ይገልፀልና ኣሎ። Yes፣ እዚ ለለ ፖዚቲቭ ይገልፀልና ኣሎ። If ክኾን ይኽእል እዩ፣ ልከይኾን ይኽእል እዩ። ካልኣይ ለለ you won't succeed unless you try. Succeed ማለት ምስኻዕ ማለት እዩ። ተሳኽዖ ኣይትኽእሊ ተለይ ሞኪርካ፣ ትራይ ተለይ ጌርካ፣ ተለይ ሞኪርካ፣ ተለይ ደጋጊምካ ሲ ተሳኽዖ ኣይትኽእሊ። ኮፍ ኢልካ ልመፅእ ዓወትስ የለይ ማለት እዩ። ወይ ተለይ ሞኪርካ ደጋጊምካስ ተሳኽዖ ኣይትኽእሊ። Unless ንጥቀም ኣለና፣ እንድሕር ለይ ሞከርካስ ኣይተሳኽዖ እዩ። So ኔጌቲቭ ዝኾነ ሰንተንስ እዩ እኒኦ እዚ። ኔጌቲቭ ማለት ኣሉታ ማለት እዩ። በቃ ተሳኽዖስ ኣይትኽእሊ ኢና ንብሎ ኣለና። But ኮንዲሽናል እዩ። እንድሕር ፅዒሩ ግን ተሳኽዖ ይኽእል እዩ። ተለይ ፃዕረ ግን በቃ ተለይ ፃዕረ ኩሉ ሻዕ ከም ለይሳኽዐሉ ይገልፀና ኣሎ unless ማለት እዩ። And the second is you will fail the exam unless you study. You will fail the exam unless you study. ተለይ ፅኒዕኻ ፌል ትገብር ኢኻ፣ the exams ትወድቕ ኢኻ ማለት እዩ። The exam ለሎ እዚ ፈተና ለሎ ተለይ ፅኒዕኻ ትወድቕ ኢኻ። ለየፅንዐ ሰብስ ከም ለይሓልፍ unless ይገልፀልና ኣሎ፣ ኔጌቲቭ ከም ምዃኑ ይገልፀልና ኣሎ ማለት እዩ። So ዞ ዝኒኦ እና ልማዓንቲ ትምህርትና ነይሩ ና ሓምሻይ conditional sentence about types of sentence እዚኦም ይመስሉ ነይሮም። See you next class. But እዚ ቪድዮ እዚ ተተመችኩም ላይክ ምግባር፣ ኮመንት ምፅሓፍ፣ ዩቲዩብ ዝለለ ቻናል እዚ ሰብስክራይብ ምግባር ክትርስዑ። የቐንየለይ።